ሰላም ኣሕዋት፣ ኣብዛ ናይ እንግሊሽ ክላስ እምበኣር ከመይ ጌርና ዩዝድ ቱ ዝብል ዘሎ ኤክስፕሬሽን ንጥቀመሉ ክንዕዘብ ኢና። መኣስን ከመይ ጌርና ንጥቀመሉ ክንዕዘብ ኢና። ኣዝዩ ኣገዳሲ፣ ምኽንያቱ ኣብ ቢያ ክሳብ ዝሃለና ሓደ ካብቶም ነቶም ቃላትና ሓፍ ከብል ዝኽእል ኤክስፕሬሽን እዩ። እምበኣርከስ መኣስ ንጥቀመሎም ወይ ድማ ንምንታይ ከም ዝጠቕመና ንርኢ ኢና። Used to is used to refer to an action that was true in the past but is no longer true today። እንታይ ይብለና ኣሎ? ዩዝድ ቱ ንጥቀመሉ ግዜ ወይ ድማ ኩነታት እንታይ ይብለና ኣሎ? ኣብ ሕሉፍ ነተግብሮም ነበርና ልምድታት ግን ሕጂ ዘይነተግብሮም ማለት እዩ። እንታይ ንምባል እዩ? ኣብ ሕሉፍ ተመርኪሶም ነተግብሮም ነበርና ዝኾነ ዓይነት ኣክቲቪቲ፣ ዝኾነ ልምድታት ግን ከዓ ሕጂ ዘይነተግብሮም ማለት ምቅያር ኣሎ። ሕሉፍ ኮይኑ ነተግብሮም ዝነበርና ልምድታት ሕጂ ግን ካልእ ልምድታት ወይ ድማ ንዕኦም ኣይነተግብሮም እናደልና ማለት እዩ። ኣብ ከምዚ ክሕግዘና ይኽእል እዩ ይብለና ኣሎ። እቲ ናቱ ኣሰራርዓ፣ እቲ ግራማቲካል ናቱ ከዓ እንታይ ይብለና ኣሎ? Structure of used to in affirmative form። ኣፈርማቲቭ ማለት ንኣብነት ኣነ ከምዚ ደልየ እንድሕር ደኣ ኢለ ሓንቲ ሓሳብ እያ። ከምዚ ግበር እንድሕር ደኣ ይብል ኣለኹ ግን ኣፈርማቲቭ ማለት ትእዛዝ ማለት እዩ። ባይ ዘ ወይ ልክዕ ከም ትእዛዝ ግን ሓፂር። ኪድ እዚ ንባዕሉ ኣፈርማቲቭ እዩ ማለት ሓፂር፣ ስም የብሉ፣ ክንዲ ስም የብሉ፣ እቲ ቨርብ ጥራይ ዘሎ ኪድ። ሕጂ ኣብቲ ናይ ኣፈርማቲቭ ፎርም እንታይ ይብለና ኣሎ? ሳብጀክት ንሕዝ። ሳብጀክት ሓንሳብ ምስ ሓዝና እንታይ ከዓ ካልእ ኣለና? ምናልባት ተሰሪሓ ክንፅሕፍ ክንፍትና። ኣይሰርና ዘላ ባይ ዘ ወይ። እንታይ ይብለና ኣሎ? ሳብጀክት ቀፂልና እቲ ዩዝድ ቱ ንጥቀመሉ ዳይሬክት፣ ዳሕራይ ሽዑ እቲ ኣንፊኒቲቭ፣ ኣንፊኒቲቭ ከዓ ኮንጁጌት ከይገበርና እቲ ቨርብ ማለት እዩ። እዚኦም ኣበይ እዮም ዘለዉ እንድሕር ደኣ ኢልኩምኒ? ከስምረሎም እንደ ደልየ ደሓን ኣብ መወዳእታ ኤግዛምፕል ብሓደ ክንርኢ ኢና። እታ ቀዳመይቲ ኣፈርማቲቭ ፎርም ትብል ዘላ እንታይ ይብለና ኣሎ? ሳብጀክት ንቕድም ንወስድ ፕላስ ዩዝድ ቱ ድሒርዋ ኣንፊኒቲቭ ቨርብ። እምበኣርከስ እቲ ስም ሽዑ እቲ ዩዝድ ቱ ንጥቀመሉ ድሒርና እቲ ኣንፊኒቲቭ ቨርብ። እዚ እቲ ናይ ኣፈርማቲቭ ከም ዝበልኩኹም እዩ። ኣብ ናይ ኔጋቲቭ ወይ ከዓኒ ኣብ ናይ ደይኮነ ነገራት ኔጌቲቭ ወይ ኣብኡ እንታይ ይብለና ኣሎ? እቲ ሳብጀክት ንወስድ ሽዑ ፕላስ ዲድንት፣ ዲድንት ሓደ ነቶም ኔጋቲቭ ዝገልጽ እዩ። ሽዑ ስዒብና ክንዲ ዩዝድ ቱ ዩዝ ቱ ንጥቀም፣ ኮንጁጌት ከይገበርና ማለት እዩ። ሽዑ ፕላስ ኣንፊኒቲቭ ቨርብ። እዚ ባይ ዘ ወይ ኣብ ኤግዛምፕል ሰለስተ ክንርኢ ኢና፣ ምኽንያቱ ኣብዚ ክነስምረሉ ስለ ደይከኣልና። ቀፂሉ እንታይ ይብለና ኣሎ? ኣብ ናይ ኢንተሮጌቲቭ ፎርም፣ ኣብ ናይ ሕቶ ምልክት፣ ኣብ ናይ ምልክት ሕቶ መልክዕ ግን እንታይ ይብለና ኣሎ? ዲድ ንብል ብመጀመርታ፣ ሽዑ እቲ ሳብጀክት እቲ ስም ማለት እዩ። ቀፂልና እቲ ዩዝድ ቱ ዘይኮነ ዩዝ ቱ፣ ኢዲ ይኮነ እንደለዎ ማለት እዩ። ሽዑ ቀፂልና እቲ ኣንፊኒቲቭ ቨርብ። ኦኬ፣ እዚኦም ሓንሳብ ካብ ረኣናዮም ኣብነት ክንርኢ ኢና። ኣፈርማቲቭ ከምቲ ዝበልኩኹም ሓፀርቲ ቃላት፣ ቃላት ጥራይ፣ ቨርብ ጥራይ ክንጥቀም ከለና፣ ንኣብነት ኪድ፣ ምፃእ፣ ብላዕ፣ ስተ፣ ብዘይ ዝኾነ ስም ንጥቀመሎም ነገራት ኣብዚ ክንጥቀም ከለና እንታይ ይብለና? ኣፈርማቲቭ ወይ I used to live in Australia እንታይ ይብለና ኣሎ? ኣብ ኣውስትራልያ ናይ ምቕማጥ ልምድስ ነይርኒ። ሕሉፍ እዩ እዚ። ሕጂ ግን ኣብ ኣውስትራልያ ይቕመጥ ኣሎ ማለት ኣይኮነን። ናይ ምቕማጥ ልምዲ ነይርዎ። ኣብዚ እንታይ ብታ ካልኣይቲ ኣብ ናይ ኔጌቲቭ ፎርም ግን እንታይ ይብለና ኣሎ? He didn't use to eat in a fast food። ፋስት ፉድ እዚ ኣብ ከምዚ ኣብዘን ሓደሽቲ ትካላት ባይ ዘ ወይ ኣብ ምዕቡላት ዓለም ዝረአ ከምዚ ማክዶናልድ ገለመለ ፋስት ፉድ ንብሎ፣ ባይ ዘ ወይ እቲ ናይ ቅልጡፍ መግቢ ኣብኡ ናይ ምብላዕ ልምድስ የብሉን ይብለና ኣሎ። እዚ ማለት እንታይ ማለት እዩ? ኣብኡ ናይ ምብላዕ ልምዲ እንተዘይነይርዎ ወይ ኣብ ገዝኡ ወይ ድማ ኣብ ሬስቶራንት ይበልዕ ማለት እዩ። ኣብ ህድእ ዝበለ ኣብ ፋስት ፉድ ዘይኮነ፣ ኣብ ናይ ፋስት ፉድ ምብላዕስ ልምዲ ይነበሮን ይብል ኣሎ። ሕጂ ግን ክህልዎ ይኽእል ወይ ድማ ኣቋሪፅዎ ክኸውን ይኽእል። ቀፂልና እንታይ ይብለና ኣሎ? ኢንተሮጌቲቭ ዝብለና ዘሎ ናይ ሕቶ ምልክት ማለት እዩ። Did you use to pay your tax? እንታይ ይብለና ኣሎ? ልምዲ ነይርካ ድዩ እቲ ታክስ ናይ ምኽፋል? Did you use to pay your tax? ልምዲ ነይርካ ድዩ እቲ ናይ ቀረፅ ናይ ምኽፋል ልምድስ ነይርካ ድዩ? ሕቶ እያ እዚኣ ሕጂ። ወይ ነይርኒ ወይ ኣይነበረንን፣ ግን ብዛዕባ ሕጂ ይኮና ንዛረብ ዘለና። ምናልባት ነዚ ብሕፅር ዝበለ ክንሪኦ እንድሕር ደሊና ዳይሬክት ናብቲ ኣብነት ክንከይድ ምእንቲ ክረኣየኩም ክንዕብዮ ኢና። ተስፋ ይገብር ይረኣየኩም ከሉ። እታ ቀዳመይቲ እንታይ ትብለና ነይራ? I used to live in Australia። ሕጂ ንሱ ኣነ ባዕለየ ንኣብነት እንድሕር ደኣ ካልእ ሰብ ነይሩ ተኮይኑ ወይ ድማ ኣብ ኣውስትራልያ ናይ ምቕማጥ ልምዲ ነይርካ ክብል ተኮይነ he used to live in Australia። ከምዚ ጌርና ኮንጁጌት ክንገብር ንኽእል ኢና። ኣብዚ ግን ሓንቲ ጌጋ ከጋጥመና ደይብሉ፣ ንኣብነት ዩዝ ጥራይ ክንገብራ ኣይንኽእልን ኢና። ማለት ከም ፕረዘንት ኮንጁጌት ክንገብራ ኣይንኽእል ኢና። ኣብዚ እዚኣ ክንገብራ ኣይንኽእል ኢና ምሽ ኢለኩም ኣለኹ። እንታይ ከስከ ክኸውን ኣይክእልኒ? ንኣብነት ኦኬ፣ እንታይ እስከ ክንገብር ኢና? ነዚኣ ክነምፃ ኢና። ነዚኣ ክንኣልያ ኢና። ሕጂ ኣብታ ናይ ፎርማቲቭ ወይ I used to live in Australia ምሽ ኢልና ኣሎ። ኣብዛ ናይ ነጋቲቭ ግን እንታይ እስከ እታ ፍልልይ ክትሪእዎ እንደደሊኹም ኣብዚ ዩዝድ ኣለና። ነዚኣ ብቀይሕ ከነኽብባ ኢና። ነዚኣ ኸዓ ኣብዚ ሕጂ እንታይ ትፍልልይ ትሪእዎ ኣለኹም? I used to live in Australia ፖዚቲቭ ዝኾነ ወይ ድማ ኣፈርማቲቭ ዝኾነ ሓሳባት ስለ ዝኾነ ኢዲ ቱ እቲ ቨርብ ኢንፊኒቲቭ ንብሎ ዘለና እዚ እዩ። እቲ ቨርብ ኢንፊኒቲቭ፣ ቨርብ ኢንፊኒቲቭ ናና ኣብዚ ኣሎ፣ ኣብዚ ኸዓ ኣለና እቲ ቨርብ ኢንፊኒቲቭ ናና። ሕጂ እንታይ እዩ እታ ንዓና ቀንዲ ተገድሰና ዘላ? I used to live፣ I used to ኣብ እንድሕር ደኣ ፖዚቲቭ ተኾይኑ I used to live፣ I used to ኢዲ ኣለዎ ማለት እየ። ንኣብነት ካልእ ሓሳባት ክንገብር ንኽእል ኢና። I used to see my family in holiday። እንታይ ማለት እዩ? ልምዲ ነይርኒ፣ ናተይ ፋሚሊ ናይ ምርኣይ ልምድስ ነይርኒ ኣብ ግዜ በዓል ማለት እዩ። ኣብ ግዜ በዓል ክኾን ከሎ ናተይ ናይ ፋሚለይ ናይ ምርኣይ ልምድስ ነይርኒ። ሕጂ ክህልወኒ ይክእል፣ ዘይክህልወኒ ይኽእል። ሕጂ ነዚኣ ንኣብነት ዋላ እውን ነታ ቀዳመይቲ እንድሕር ደኣ ትፍልልይ ክንሪኦ ናብ ኔጌቲቭ ክንቀይራ ተኾይና I didn't use to live in Australia። ኣብዚ ሕጂ እንታይ ትርእይዎ ኣለኹም? ድሕር ደኣ ትርእዩ ኣለኹም እቲ ዩዝ ቱ ድብል ደሎ ኣብዚ ናለኩም ናብዚ ነዚ ኢና ክንርኢ ደልየ ደለኹ ቀንዲ። ኣብዚ ሕጂ ንሱ እንታይ ሽሙ ይኮነን ደሎ፣ ኢዲ ኮንጁጌት ኣይኮነን ደሎ። እቲ ሓሳብ እንድሕር ደኣ ይረኣየና ሃልዩ እንታይ ክብል ደልየ? እንድሕር ደኣ ኔጌቲቭ ኮይኑ ንምንታይ ኸ፣ ኦኬ፣ ንምንታይ ኸ ኮንጁጌት ዘይኮነ ደሎ? ንምንታይ ኢዲ ደይኮነ ደሎ ኣብዚ? ምኽንያቱ እቲ ዲድንት ኣብ ሓንቲ ሓሳብ ክልተ ግዜ ፓሴ ክህልወና ኣይክእልኒ፣ ክልተ ግዜ ሕሉፍ ነገር ክህልወና ኣይክእልኒ። ኣሎ ክህልወና ድኽእል ኩነታት ኣብዚ ናህና ዘሎ ኬዝ ግን ክህልወና ኣይክእልኒ። I didn't እንድሕር ደኣ ኢልና ብዛዕባ ሕሉፍ ገሊጽና ኣለና። ሕጂ እቲ ዩዝ ቱ ንተወሳኺ ሓበሬታ እዩ ድመጽእ ዘሎ እምበር ከምዚ ሕጂ ልምዲ ኣለኒ ክንብል ንኽእል ኢና። ልምዲ ኣላ፣ እቲ ዩዝ ቱ ልምዲ እዩ። እንድሕር ደኣ ነይርኒ ክንብል ደሊና ሕጂ እንታይ ንገብር ኣለና? ኣይነበረንን፣ ልምዲ ኣይነበረንን ክንብል ተደሊና I didn't use to። እቲ ዩዝ ቱ እቲ ልምዲ እዩ። ኣይነበረንን ዝብል ዘሎ ንሕሉፍ ድገልጽ ከዓኒ ዲድንት እዩ። ሕጂ እንታይ ክንብል ኣይንኽእል ኢና? I didn't used to። እንድሕር ደኣ እታ ጌጋ ክንሪኣ እንድሕር ደሊና ዩዝድ ኢዲ ተንገብራ ነይርና፣ እዚ ጌጋ እዩ፣ ክኸውን ኣይክእልን እዩ። ግራማቲካሊ ጌጋ የምጻልና ማለት እዩ። ኦኬ፣ እዚኣ ርኢና ኣለና። ብኡ መንጽር ነዚ ናይ ኔጌቲቭ ኣብ ታሕቲ ዘሎ ንዓ እውን ናብ ፖዚቲቭ ክንቀይራ ክንፍትን ኢና። ኣብዚ እንታይ ይብለና ኣሎ? He didn't use to eat in fast food። ሕጂ ንሕና ናብ ፖዚቲቭ ክንቀይራ እንድሕር ደኣ ደሊና he used to eat in a fast food። ኣብዚ ሕጂ እንድሕር ደኣ ርኢኹማ እታ ዩዝ ኢዲ ዘይነበራ ኣብዚ፣ ኣብዚ ግን ኢዲ ኣለዋ። እሱ እዩ እቲ ቀንዲ ሓሳብ። ንኣብነት ኣብ ዝኾነ ሕሉፍ እንድሕር ደኣ ሃልይዎ እቲ ዩዝድ ኢዲ ዝነበሮ ናብ ዩዝ ጥራይ ይኸውን ማለት እዩ። ንኣብነት ዋላ ኣብ ናይ ኔጌቲቭ ፎርም ርኢናያ ነርና፣ ጸገም የብሉን። ኣብ ናይ እንታይ ሽሙ ፎርም፣ ኣብ ናይ ኢንተሮጌቲቭ ፎርም፣ ኣብ ናይ ሕቶ ምልክት ክንሪኣ ኢና። ዲድ ንዓ ሕጂ ናብ ናይ ሕቶ ክንቀይራ ተደሊና did he use to eat in a፣ ይቕሬታ፣ ኣብዚ ጌስት ደይኮነ ፋስት እዩ። In a fast food። እዚኣ ሕጂ ሓንቲ ሕቶ እያ። ንሱስ ኣብ ናይ ፋስት ፉድ ምብላዕ ልምዲ ኣለዎ ድዩ? ነይርዎ ድዩ? ባ ነይርዎ ኣይነበረን ክንምልስ ንኽእል ኢና። እንድሕር ደኣ ደሊና yes he does፣ yes he used to eat in fast food ክንብል ንኽእል ኢና። እዚ ሕጂ እቲ ሓፈሻዊ ሓሳብ ክንሕዞ ዝደለኹ እዩ። ሕጂ እቲ ሕሉፍ ክንሪኦ ደለና ንኣብነት I eat እንድሕር ደኣ እዚ ህልው ኢልናዮ፣ ኤት እንድሕር ደኣ ኢልና ግን እዚ እቲ ሕሉፍ እዩ። ሕጂ እቲ ሕሉፍ ክንሕዞ ኣለና። ባይ ዘ ወይ እዚ ዝሓለፈ ክላሳት ዝረኣናዮ ነገር ስለ ዝኾነ ንድሕሪት ክጎተና ኣይግብኦን እዩ። እንድሕር ደኣ ኣብ ሕቶ ኮይኑ ዲድ ምስ ረኣና ብሕሉፍ ንዛረብ ምህላውና ክንፈልጥ ኢና። ቀጺልና ሽዑ ነታ ዩዝ ብዘይ ኢዲ ንውድኣ። እቲ ኢዲ ድብሎ ዘለኹ ኣብዚ እየ ዝብል ዘለኹ። እታ ቀንዲ ተገድሰን ደላ ንዓይ እዚኣ እያ። ኣብዚ ብኢ ወዲኣ ኣላ። ኣብዚ ግን ድሕር ደኣ ርኢኹማ ብኢዲ ወዲኣ ኣላ። ስለዚ ኣብዚ ንምንታይ እያ ብኢዲ ወዲኣ እንድሕር ኢልኩምኒ፣ ብህልው ስለ ንዛረብ ዘለና እዩ። ኣብ ህልው ኩሉ ግዜ ብኢዲ ኢና ንውድእ። ንኣብነት ዘይ ዘይተጠቀምናሉ ማለት ንብዙሓት ክንገልጽ ከለና፣ they used to live in Canada። ከምዚ እውን ክንገልጽ ንኽእል ኢና። ኤክሰተራ። ኣብዚ ሕጂ እቲ ቀንዲ ንዓና ክነስተባህለሉ ደለኹ እቲ ኢዲ ንምንታይ እዩ? ብዛዕባ ህልው ደይኮና ንገልጽ ዘለና ኣብቲ ሓሳብ ክትርእይዎ እንድሕር ደኣ ሃሊኹም፣ ብዛዕባ ሕሉፍ ኢና ንዛረብ ዘለና፣ ግን ክልተ ሕሉፍ የብልናን ኣብዚ። ኣብዛ ላዕለወይቲ እንድሕር ደኣ ርኢኹማ ክልተ ሕሉፍ ኣለና። ኣብ ታሕተወይቲ እባ ክልተ ሕሉፍ ክህልወና የብሉን። ኣብዚ ዲድ እንድሕር ደኣ ቀዲሙ ሕሉፍ ሃልዩ፣ እቲ ዩዝ ነቲ ሕሉፍ እውን ክገልጽ የብሉን። ስለዚ ኣብ ነፍሲ ወከፍ ሓሳባትና ክልተ ሕሉፍ ከይህልወና ክንጥንቀቕ ኣለና። ኣብዚ ሕጂ ንኣብነት ሳልሰይቲ ኣብነት ክንጠቅስ ተደሊና፣ she used to see her family. Her family፣ እዚ እንታይ ማለት እዩ? ፋሚሊ ናታ ናይ ምርኣይ ልምዲ ነይርዋ፣ ስድራ ቤታ ናይ ምርኣይስ ልምዲ ነይርዋ። ሕጂ ነዚ እንድሕር ደኣ ሕቶ ክንቅይሮ ደሊና፣ ወይ ድማ ኔጌቲቭ ክንቅይሮ እንድሕር ደኣ ደሊና፣ she didn't፣ she didn't። ሕጂ ኦሬዲ ብዛዕባ ሕሉፍ ተዛሪብና ኣለና። ቀጺልና ዩዝድ ዘይኮነ ዩዝ ኢና ንብል። Used to see her family። እንድሕር ደኣ ናብ ሕቶ ምልክት ክንቅይራ ደሊና፣ ሕጂ እውን ብዛዕባ ሕሉፍ ኣቐዲምና ዲድንት ክንጥቀም፣ ዲድ ክንጥቀም ስለ ዝኾና፣ did she use to፣ ኣበየ ቀንዲ ክተስተብሃሉ፣ ኣብዚ ኣብ ክንዲ ኢዲ እንታይ ተጠቂምና? Use to live፣ to see፣ ይቕሬታ፣ ስድራኣ ናይ ምርኣይ ልምዲ ነይርዋ ድዩ? ኣብዚ ሕጂ እተን ቀንዲ ክንሕዘን ዘለና እንታይ እየን እስኪ? Used to መኣስ ኢና ንጥቀመሉ እንድሕር ደኣ ነይርና፣ እንድሕር ደኣ ኢልና፣ ከምዚ ልምዲ ናይ ምግባር ነይርኒ፣ ከምዚ ልምዲ ናይ ምርኣይ ልምዲ ነይርኒ፣ ናይ ምግባር ልምዲ ነይርኒ፣ ናይ ምጉያይ ልምዲ ነይርኒ፣ ዝተፈላለየ ማለት ኣብ ኣክቲቪቲ ኮይኑ፣ ልምዲ ብዝነበረና ክንገልጽ ከለና ማለት እዩ። I used to live in Australia። ኣብ ኣውስትራልያ ናይ ምንባር ልምዲ ነይርኒ እዩ ድገልጸልና ዘሎ። ኔጌቲቭ ወይ እንድሕር ደኣ ክንሪኦ ደሊና ከኣኒ፣ ኣብ ኣውስትራልያ ናይ ምንባር ልምድስ ኣይነበረንን። I didn't use to live in Australia። ብትግርኛ ክንሪኦ ከለና ሽውያ ተሰንሱ ይባላሾ ኣሎ። ማለት ኣብ ኣውስትራልያ ናይ ምንባር ልምድስ ኣይነበረንን። ናይ ምንባር ልምዲ፣ ልምዲ ባይ ዘ ወይ ንሕና መብዛሕትኡ ኣብ ትግርኛ ኣብ ተግባር ኢና ንሪኦም፣ ኣብ ኣክሽን ዝኾኑ ነገር። ናይ ምጉያይ ልምዲ ነይርኒ፣ ናይ ምብላዕ ልምዲ፣ ኤክሰተራ፣ ኤክሰተራ። ናይ ምንባር ልምዲ ነይርኒ ክንብል ከለና ግን ይርዳእና እዩ እንታይ ከም ድብል ዘሎ፣ ግን ኣብ ሓፈሻዊ ሓሳብ ተመጺና ብኻልእ መልክዕ ተንሰርዓታ ሓሳባት ይሓይሽ። ግን እቲ ኢንግሊሽ ስለ ዝኾነ ርእስና ሎሚ፣ ብፖዘቲቭ ወይ I used to live in Australia፣ ኣብ ኣውስትራልያ ናይ ምንባር ልምዲ ነይርኒ። ብኔጌቲቭ ወይ ክንሪኣ ከለና ከኣኒ I didn't use to live in Australia፣ ኣብ ኣውስትራልያ ናይ ምቕማጥ ልምድስ ኣይነበረንን። ሕጂ ናይቲ ፍልልይ ድሕሪ ኢልኩምኒ ኣብቲ ፖዘቲቭ ኢዲ ተጠቂምና to live ኢልና ኣለና። ኣብዛ ኔጌቲቭ ግን ዲድንት ስለ ዘሎ ብቕድሚት used to፣ ኣብዚ ኢዲ የብልናን ማለት እዩ። Used to ኢልና ተጠቂምና ኣለና ማለት እዩ። ከምኡ እውን ኣብ ናይ ሕቶ ምልክዕ ክኸውን ከሎ ዲድ፣ ንገዛ ርእስና ባይ ዘ ወይ ኣይከነሓታ ኢና፣ ንኣብነት ነቲ ወዲ ቅድመና ዘሎ ክንብል ኢና። Did he use to live in Australia? ሕቶ ምልክት። ነዚ ይመስል ማለት እዩ ናይ ሎማዓንቲ ትዕዝብትና። Used to፣ ባይ ዘ ወይ፣ ኣብዚ ታሕቲ ዘሎ ኤግዛርሳይዝ ዳውንሎድ ጌርኩም ተለማመድዎ፣ ምኽንያቱ ካብ ምልምማድ እዩ ክመጽእ ዝኽእል። እቲ ሓፈሻዊ ትዕዝብቲ ከመይ ጌርና ንሰርዖም፣ መኣስን ንምንታይ ንጥቀመሎም እንድሕር ደኣ ሒዝና፣ ኦሬዲ ዳይሬክት ናብ ኤግዛርሳይዝ ምስጋር ጥራይ ዘድልየና።